ጨጉሪ መጻላይ ኮንኩ ይሕሰበለይ ድዩ ይብለካ ኣሎ? ኮይኑ ኢለ ይሓስብ፣ ልቡ ይሓስበሉ ኣሎ። ናይ ሓሳብ። ኣጥዕዩ ድዩ? ወይ ወደይ፣ ናብ ማንካ ዲኻ? እንታይ ኾንካ? ወይ ማሕበር ማዕረይ። እንታይ ኾንካ? ዋ። እና ኣለዋ ድዩ? ጽሪት እኮ እያ ክኸድ እየ ትብላ። ጓለይ፣ ላበይ? ልምግዳል ኢላ ትብክላ በቃ። እንታይ ትገብር? ማይ ገጫጭብ እኒኦ ክትጫወት። ኣትዩ ተኾይና? እ? ኣይ ጓለይ፣ ኣይ፣ ምን ኢለ ዘሕሲብለይ? እንታይ ኣስተክላ ድያ እዚ? ሕደግ እያሱ ኸደዋይ። ፍል ንእሽተይ። ንእሽተይ ትረጋጋዕ ባዕላ በቃ። ወይ፣ ኣቶም ሰወደይ፣ ክጥብራ ኣባ ምንድን እዋ እዩ? እ? ተኸደት ኸሙስ መን ይቕበላ? ህፃን ቆልዓ እኮ እያ ማሚ። ቆልዓ ኢለያ እኮ እሞ ኸተዓብል ኢላ ትብክል ኣላ። ጨኒቕኒ። እንድሕር ልምድፋር በቂዐስ ኸመይ ኢለ ልምግዳል ይበቅዕ ኢላ እኮ ትብክል ኣላ። ዋይ። ኣይ ጓዲ፣ እቶም ወለዳ ተራእይዋ እኮ እዮም ዝኾኑ። እቶም ወለደይ ብቅድሚ ዓይኒ ዝቐተሉ ኩሎም ናይ ኢዶም ከምኡ እያ ትብላ። ኣይ ኣነ። ደሓን ሓዲርካ ትመጣ? ኣታ እንታይ እዩ እቲ ገጽኩም? ኣኮዋተይ ዶ እዛኻትኩም ዘፍዚፍኩማ ተኮ? ሰጢሕናዮ ዶ ወደ? ዋ፣ ሰጣጣሓ ተልኹም ኮይ ዘርጥርሃ? ዋ። ዳምሲ? ኣክቡማ፣ ኣክቡ፣ ና ምሩኽ ገጽ የጥዕመልካ እያ። እንታይ ዓይነት ገጽ እታ? ፈትዮ ደሞ ሰጢሕ እየ ኮይኑ። ዋ። እታ እሞ ፈቲኻ ኣይትስጣሕያ፣ ፈቲኻ ደኣ ኣክቡ እዛኻ። እንታይ ኢሉ ሓሳባት እዮም እዚኣቶም? ብስሩ እንታይ ዲኹም ኮንኩም? ጥሪት ተለይ ኸድኩ ኢላ ትቸግርላ። ላበይ ተለይ ኸድኩ ትብላ? ዋይ፣ ላብ እሞ ክንብሎ ኢና። ክጋደል ክኸድ እየ እያ ትብለና ኣላ። እንታይ እሞ እዩ እዚ? እንታይ ኢለ ጨናቕ? ነለይ ትኸድ እሞ? ዋይ፣ ጠስሚ! እንታይ እኒኦ ጸገም እዚ? ህፃን ቆልዓ እሞ ገና ቁሳሊ ሕርሽ ለይትኻየድ ትብል ኣፍካ መሊእኻ። ዋይ፣ ቀልዲ እዩ፣ ዝርብሕዋ፣ እታ ቀልዲ እዩ፣ እታ ነገር ኣሎ እዩ ዛቐባ። ቀልዲ እዩ ብእውነት። ዋ፣ እቲ ገጽኩም ፍትሕ ተበልኩም ኢልና ኢና እምበይ፣ ዋ፣ ከመይ ኢለ? እና ብልካ ኢልካ ከብስሩ። ዋ፣ እታ ምስሌማ ኣስቴባ ይሰምዕ ነይሩ እዛ። ዋ፣ ቀስ ኢልካ እኮ ኣይትውግዕ፣ ተስምዕትካ እንታይ ክበሃል? ኣብይ ነበረ ሕሙም። ዋ። ኣይ፣ ከምዛ ኣካይዳኻ እኮ ኣብ ግዛዕ ዝበጽሕ እኮ እዩ ዝመስል እዚ ቆልዓ እዚ። ጠስሚ ድብልኻ ሰብ ግን ትኸደካ ኣላ እያ ብስሩ። ኣብ ቅድሚ ቆልዓ እንታይ ይበሃል ለይበሃል በቃ ምፍላይ ኣበይካ። ማሚሲ፣ ቆልዓ ሰብ ግንባር ቆልዓ ተውጋእ እንታይ ጸገም እኒኦ? ካብኡ ለጠስሚ ርእሶም ሊጣቶ እያ እምበይ። ኤድወ፣ እታ ቆልዓ ልብልኽያ ኣነ ብስሩ ተቐቢለ እየ ብስሩ። ብዳሕና ገይረ ማለት እዩ። ገና እኮ እየ እንታይ ዶ ልዕለላ እዛ ዓለም። ኣቡሽተይ፣ ውይ፣ ምንታይ እሱ? ኣቡቱቱ። ውይ፣ እንታይ እዩ? ንዕሱ ዝወደይ። ስባሕ ስባሕ ጎሎ፣ ልወልኻ ስማዕ፣ ልሃውኻ ብላዕ፣ ልወልኻ ስማዕ፣ ልሃውኻ ብላዕ። ኣይበልዕ ይሰምዕ፣ ትግራዋይ እኮ። እቲ ወግዒ፣ እቲ ትግራዋይስ ይሕሰም፣ እ? ትግራዋይስ ልወልዎ ይሰምዒ። ይሰምዕ ለባ ይበልዕ ለባ። ዋይ፣ ማሚሲ፣ እታ ምብላዕ እኮ ልጠስሚ ትምልከቶ እዩ። ተውሳኾ፣ ክቁጥብ መኣስ ለምግቢ ሓሲቡ ይፈልጥ ኮይኑ እዮ። ኧረ ብማርያም ቃጡን፣ ዋተ ጓለይ ካብ ርእስና እንደወረደት፣ ኣንገርናኻ። ሰፊሕ ልዕለ ግዲ ኮይኑሲ፣ ውረድ ውረድ ኣይመጸካ ብስሩ ሓቃ እውን። ሞት ን4 ኪሎ ቆልዓስ ገፊሓቶ ኣተወ እምበር የወርድ ኢሉ ኣሎ። እ? ጠስሚ። ግን ወይዘሮ ጽርሃ ተፈጥሮ እዩ ተሓጭጫ። እ? ምሳይ ኮነ ይባእስኽን፣ ምስቲ ዝፈጠረኒ ኢኽን ትባእሳ። ጠስሚ፣ ላ ካልእ ትኽደዋል፣ ተዋሃብካ ለይትበልዐሉ ምኽንያት ተናገር ሐዚ። መልሲ ስኢነ ድዩ መሲልኪ ሱቕ ተበልኩ? ኣነሲ ትግራዋይ እየ። ሰሪሐ ልመረጽክዎ እምበይ ልመረጹለይሲ ኣይበልዒ። በቃ። ጠስሚ ግን ርእስኻ ካብ ደላልነት ወጻኢ ብጣዕሚ ኢኻ ትጥቀመሉ ኣለኻ። እኒአ እያ። ከምቲ ዕድል ለይብሉ ድኻ ኮይኑ እምበይ ርእሱስ ናይ ዶ ይሰፍሕ እዩ ጓለይ? ኣይ፣ ወይዘሮ ጽርሃ ቆፎ ይትረኣያ። እቲ ዕድል ለይብሉ ድኻ ኸታ ኮነ? ብሕቖ ወዲኡ ፍንጩ ይስበር። ድኻስ ወድቕ ኢሉ ገርም ነይሩ ጓለይ። ድኻ እኮ ንመሬት ቀረባ እኮ እዩ። ኣረ፣ ናተሓሳስባ ድኻ ተኾይኑ ስለ ኣብ መቓብር ለቐረባ እዩ። ቀደም ሎ ደኣ ኾነ ነይሩ ኣብቲ መቓብር ሰ። እወ፣ መኣዝ ወፂኡ። ትወፅእ ኣለኻ ዶ ኾንካ ኣይትወድቕ። ለይኾነ፣ ዋይ፣ ዋይ። ባዕልኺ እኮ ኢኺ ተስተኻኽልዮ። ዋ፣ ሓሳብ ገዛ ክራይ ድዩ ብድላሉ ክመፀልኪ ደለኺ? ሓሳብ ሓሲብካ እዩ ልመፅእ። እታ መሕሰቢ ተልያስ። ዋ፣ ምስለክኒ ወይዘሮ ጽርሃ? ይመስለኒ። ምስቲ ልጀመርካዮ ወድእ። ዋይ፣ እዛ ማእዲና እኮ ታዲያ። ሓሳብ ብሓሳብ። እ? ኣታ መልሓስካ ትሰብሰብ፣ ዋ፣ ጥዕና የብልካ ኢኻ። ዋ፣ ሕሙም ዲኻ እስኻ? ምሕሳብ ኣይትኽእሊ? ልውጋዕ ለይውጋዕ ኣይትፈሊ? እንታይ ዓይነት ደንቆሮ ኢኻ እስኻ? እንታይ ኢኻ እዚ ጌርካ እስቲ ንገረኒ። ላብ ቁስልስ ጨው ትንስንስ። ኣታ ወደይ ቀልዲ እኮ ኢልናካ፣ እንታይ ኮይኑ እዚ ወደይ? ገይራ ቀልዲ ወፂኣትልካ እኒኣ በይዛኻ። ብጣዕሚ ኢኻ ጎበዝ። በቃ ስሒቕና ብጣዕሚ ደስ ኢሉና። ኸዚ ኣነ ትኺድ ማለት ድዩ ከምዚ ኢለና ደካ ኣሎ? እወ፣ እወ። ኣነ ኸስ ከምኡ ይመስለኒ። ኣነ ኺድ ዝበልክዋ ዘይኮነሲ፣ ልምንታይ ቀዲማትኒ በረኻ ምኻድ ሓሲባ? ልምንታይ ኸሲ ሓዲጋትኒ ትኸድላ ኢልካ ኢኻ ትናደድ ኣለኻ ይመስል። ኣታ ደመይ ተፍልሖ እየ ዝስብካ። ኣይ፣ ናይኻ እኒአ ደም ነሱ ኢልካ ዋይ። ተኽተኽ ኢላ ፐርሙዝ ኣቕሚጥካ ዓላ ዓረፍካ ስተዮ። ኣታ ጠስሚ ንስኻ እኮ ኢኻ ተጋጊኻ። ዋይ፣ ኣብቲ ጸላእትና ቆልዑ ሓሽሽ ላደዘዙ እዮም ለበረኻ ለእትይዎም ኣለዉ። ብኸምኡ እዮም ልዋግኡልና ኣለዉ ላበሉ። ኣብ ናይ ዓለም መድረኽ ሽምና ይጸልሙና። ድሓር ስኻ ለሎ ሰው ዝኽዲ ክትብላ ኢዶ። ኧረ ንገርለይ፣ ድንዙዝ። ተረጋጋዕ ማስኻ ለድሕናዋ። ከመይ ኢሉ ክረጋጋዕ? ማዕበል ንዴት እኮ እዩ ልዒሉሉ። ለኳሲቶ። ማዕበል ንዴቱ ግዛዕ ምዛዕ። በቃ ግዜ ግን ክለኩስኮ ዶ? ለኳሲቶ ማይ ትለኒ። ስማዕ ደባ ወይዘሮ ጥራ። ብቐደም እንታይ ኢልክናኒ? ሓደ ሰብ ነፃነቱ ተስኢኑ፣ ክብሩ ተደፊሩሲ፣ ልቱ ነፃነቱ ለስኦኖ፣ ልቱ ክብሩ ልደፈሮ ሰብ ከጥፍኦ እየ ኢሉ ተተላዒሉስ ማንም ክኽልክሎ የብሉይ። ምኽንያቱ እሱ ተጥፊእዎ እዩ ክብሩ ነፃነቱ ከግኒ ልኽእል። ኢልክና እንዶ? ዋ፣ እንታይ ኮንኩም ባዕልኽን መምፅኢ ደርፊ፣ ባዕልኽን መጥፍኢ ደርፊ ትኾና። ዋ፣ ተገኒኻና ኢኻ። ኣታ ጠስሚ፣ ካብቲ ሙሉእ ወግዕስ ርብዒ ወግዒ ልሓዝካ እኮ ኢኻ መከራ ተገኒንዮ። እቲ ኩነታት ጥዕናሲ ይፈቕዶ ዶ ግምት ኣእቲ። እቶም ጀጋኑና ልቶም ጸላእቲ ልድምስስዎም ኣለዉ እኮ ብሓሞት ጥራሕ ኣይኮነ፣ ብርእሲ ለ እዩ። ታማ ኣደዋይ፣ ርእሲ ኢልክስ ላውዚ ጠቂሙኺ። ዋ፣ ትሰትየሉ ሸኽላ ዶ መሲልካ ርእሲ እኮ እዩ። እንታይ ድማ እዚ? እሱማ ርእሲ እዩ። ግን እስካ ርእስኻስ መልሓስካ ዓብዩ ጠስሚ እዩ። እንጀራ እዩ መልሓሰይ ኮይነ ባዕሪ። እንጀራ እኮ። እሱ ኢለ ሃምዚ ኢሉ ትሪኦ ተለኹሲ፣ ዝኾነ እሞ ለለ ዝርእሲ እዚ፣ እሞ ለለ ሃምለይ ሓሰሉ ትዝ ትብለ እንተሎ። እንታይ ይመስለካ? እንታይ ዝኾነ እኒአ ዶ? ሰብ ለይነብረሉ ግን ቆንጆ ህድሞስ። ንዓ ጉጅ ካውፀሉ ዝሓወ፣ ንዓ ጉጅ ካውፀሉ። ኣታ ካብ ርእሲ ደብሮ ድዩ እዛኻቶም? ዋ፣ ከመይ ኢሎም ክወርዱ? መችይዎም እያ፣ ሰፊሕዎም። ምንም ክወርዱ። መዓልትኻ እያ ሂባትካ፣ በቃ ተቐበል ዝብልካ። እዎ፣ እዎ። መዓልትኻ ልሃበካ መን ሂበካ? ደቀረይካ ኣጋሻ ሰጢቕካ ፃዕሙ እያ። ዋ፣ ዋ። ትኾንኪ? ጠስሚ። ካብ ቅርሺ ወፃኢ እሞ ኣደዋይ ኢላትኒ ካብ ትብል ወፃኢ ምሰላ ንመጀመርያ ግዜ መሲሉ። ኣደዋይ መሲልካ ንገሮ ኣለኹ መስሎ እኮ እዩ ኦረ ኮይኑኒ። ብራዘር፣ ደጊሙ ኸይ፣ ደጊማ እኮ መዝለ። ጠስሚ ግን ተሳኺዓትልካ እያ፣ ብሓቂ ጎለ እቲኻ ኢኻ። እዚ ስራሕ እኮ መሲልኩም እኒአ። ዋህዋት። እዚ ናይ ግበር ነገር እኮ እዩ ዝግበር ኣሎ። ብቐደም ናብቲ ካፌ ኣትየልክንሲ። ለይ? ጠስሚ ካፌ ኣቲኻ? ኧረ ዝገርም ለውጢ እዩ። ብጣዕሚ እምበይ። ጽንሒ ዶ? ሰራሕተኛ ክቆጽር ኣትዩ ከይኮን ጽንሑ። ዋይ፣ ጽቡቕ ግምት ነይሩ ወይዘሮ ጥራሕ፣ ግን ቁርሲ ከልዕ እየ ኣትየ እስቲ። እንታይ እዩ ክመጽእ እዩ? ኣዚዝካ ድዩ? ባዕልኻ ቅርሺ ኣውጺኻ ከፊልካ? ኣይ ኣሕዋተይ፣ ቀደማኹም ቅርሺ ከየጣፍኡ እኮ እዩ ሓልዮምለይ እኮ እዩ እታ። ኣሕዋተይ። ለይኣመልኻ፣ ካብ ዳጅ ምልቕልቕ ወጺኻስ ኣብ ካሊእ ምግቢ ቤት ኣዚዝካ በሊዕኻ። እሞ ለቡቲ ሒሳብ ለይምውዳቕካ እኮ እዩ ዝገርም። ሓሲብካ ዲኻ? ሓልዮት እኮ እዮም ሞይቶም። ሓልዮም ሞይቶም። ህዚ ከምዚኣ ገይሩ ሓሊልካ መን እየ ጠስ? ዋ፣ ኣይ ትግና። ዋ። ኣይ፣ ከምዚ ሓሊልካ ሰብ። ርእሲ ርእስኻ ኣላ ተኳዕል ጥብር ሰብ። ኣይ ትግና፣ ግን ኣሕዋት፣ ኣብቲ ካፌ ሻሂ ቦምበልኒ እኒኦም እዩ። ድሩዕላ። ኣነ እንደ ሕማቕ ነገር ሓሰብኩ። እንታይ ሓሲብኪ? እንታይ ኸ ለይትሓስብ? እንታይ ኮይና ለይትሓስብ? ሕሰብ እየ ኣደዋይ። 50 ቅርሺ፣ ልዕሊ 50 ቅርሺ ክትኾን ትኽእል እኮ እያ እዛ ምግቢ። እሞ ሕሳብ ክፈል ትብልዎ ተለዉ፣ እዛ ዋጋ ትፈልጣ ተሎ፣ ኣብኣ በጠቕ ኢሉ ትወድቕ ተሎ፣ እዞም መሳሰይቲ መፂኦም ማይ ላገጨው፣ መድሓኒት ለሃው፣ ንፋስ ለሃው፣ ደሓር ኣምቡላንስ ፅዊዖም፣ ሕክምና ወሲዶም፣ ኣብኡ ላተሓከመ እኮ እዩ ክረኣያ ንኽእል። ሰብ የለ። ናይ ጭንቕ፣ ጭንቕ ኮነ። ሓደጎም እዚኦም ተታሒዞም ከዓ እዮም እኒኦም። እንታይ ኣጋጢሙካ? ኣይ፣ ናሎማዓንቲ ውዕለይ ማይ ነገር ጸላኢ ለይምነየለይ። ሓወይ ሓፍቲ ጨፍጭፎም ንዋ። እማዓንቲ። ኣብቲ ቴሌቪዥን፣ ልቶም ህፃናት እንታይ ኢሎም እንተለቕርብዎም ጽቡቕ። እዋ። ኣይኖም ህፃናት። እቶም ናይ ማእኸል ዓዲ ህፃናት። እሺ። ናይ ትግራይ ህፃናት ሲ ከማና ንዓድል ትምህርቲ ከግንዩ እኒአዎም። ተገዲዶም ናብ ጦርነት ክኣትዉ የብሎም እዩ ኢሎም ላወሽ ረኸብካትም ውዒሎም። ኣቤት፣ ኣቤት፣ ኣብዚ እኒአኻ ጉድ ዓይኒ። መን ዶ ገዲድዎም እዩ? ኣቦታቶም ደኣ ኮነ ኢሎ ገደድዎም። ትምህርቲ ቤት ኣፍሪሶም ህፃውንቲ ላደፈሩስ እንታይ ዝገበሩ ህፃውንቲ እዮም ናብ ቴሌቪዥን ላውፅኡ? ህፃውንቲ ትግራይ ትምህርቲ ቤት ክምለሱ እኒኦም፣ ግዛዕ፣ ግዛዕ። እንታይ እዮም ወደይ ኸርና ወሪዶም ሐዝስ? ምውራዶም እኮ እሞ ለይረአዮም ኣድወ። ለለ ንሕና ኣብ ዓቐብ ኮይንና እሶም ኣብ ቁልቁል ኮይኖም ስለ ንሪኦም ኣለና እዩ እምበይ ብዙሕ ለኩ ክረአየካ ይኽእል እዩ ትኾንካ። ኣይረአይ። ኣይ፣ ኣነ ግን እታ ትምህርቲ ክኽፈት ልደልይዋ ኣለዉ ግን እንታይ ድመስለኒ ኣሎ መሲልኩም? እቶም ዝሰድዎም ኣለዉ ቆልዑሲ፣ እቶም ላብ ጦርነት ኢሎም ዝሰድዎም ኣለዉ ቆልዑስ ማሪኽና ክነምህረሎም ዶ ድልዮም ይኾኑ? ሰብኣይ ዶ? ናይ ኣስሊ ሓማታ ኮይነ እዩ እምበይ ጥኑሳት ዝሰዱልና ኣለውስ ኮይናት መዋለዲ ክፍሊ ድማ ኮይኑ? ኣቱም ሰባት። ብሞያ ከምዚ ጌርክን ተንትናልና እምበይ ናዞም ሰባት እዚኦም ግራ ኣቲና እኒኦ። ጉድ እኮ እዩ። ጉድ ዓይኒ። ኣታ ሰብ ዶ ከምዚ ኢሉ መንገዱ ይጠፍኦ እዩ? ክሻዕ ክንድዚ። ዋይ ዋይ ሙሴዋ፣ ሓደ እኮ እዩ፣ ሓደ ዕልምልም ኣምቶ ካብኣቶም ዕልምልምማ። ኣቦ ኢልዎም፣ መንገዲ ዕልምልም በይ ድያ ኢልዎ። ኣይ ወደይ ዶ ሒዝካያ ዶ እኒኤኻ? ኣርኪብካ። ሒዞም ኣን በቃ ዕልምልም። ከይመላልኡ ናፍርሒ ሓደ። ብዘይ ምሕረት ቅትል ንዝኾነ ፍጡር ብዘይ ገደብ ሓሱ ሓቂ ንኽመስል። ወይለከ ስብኣይ ዓቢዱ ዓቕሊ ጽበት ስለ ይገብረ ለይብሉ። ኣታ ሞቱ ፈሊጡ ድዩ ክመላለአና ደልዩ? ዋይ። ደረን፣ ደረን። ጉጅለ ባህሊ፣ እዚኣ ኸ ድሕሪ ዓወት ለላ ጓይላ ድያ ትኾንና? ሰብ ኣጥፊእኹምስ ከምዚ ኢልኩም ትስዕስዑ? ጽሪት የላይ ድያ? ኣይ፣ ናይ ኣብዚ ክሽነ ጸብሒ ደኣ ክትሰርሕ ኣላ። መስኮትካ ሃህ ኣቢልካ ከፊትካስ ጽሪት የላይ ድያ ኢልካ ትውግዕ? ኧረ እሞ እዚ በሪ እኮ ዓጽየዮ እኮ እየ ወጺአ ነይረ። ኣታ ወደይ በቃ መስኮት ክፍቶ ነይሩ እሞ መስኮት ወጺኣ ማለት እዩ። እታ ደቂ ለንቀለ ዶ ከመይ ኢልካ ክትሓዚ እዋ? ኣደዋይ ኣብዚ ናይ ክላስ እኒኣ። ኤዱ፣ ኸይድኺ ምግቢ ምናምን ድማ ኣቐራርብላ እዛ ቆልዓ። ምግቢ እማ ኣብያትኒ እኮ እያ፣ ካብ ንግሆ ኣይበልዒ እኮ እያ ኢላ። እሱ ኢለ ደባዕሊ ክኸድ። ሱሩ ከምታይ ኣግኒኻያ? ኣብዚ ልየ መንገዲ። ኣረ ቀዲመ ስለ ዝረኣኽዋ እያ እምበሲ፣ ሪኣትንስ ተሓቢኣ ትሕልፈኒ እኮ እያ ሓሲባ ነይራ። ከመይ ኢልና ኢና ንርድኦ እዩ ዶ ብስሩ? ኣብቲ እቶም ጸላእትና ሓሽሽ ላጥቀሙ እዮም ቆልዑ ለዋግእዎም ኣለዉ ኢሉና ኣለዉ። እታ እዚኣ ለለ ሓቂ ለለ እዚኣ እያ። እንታይ ጉድ እዩ ዶ? ኣብቲ መሰልጠኒ ከይዶም ለኮስ ትሕቲ ዕድመ ኢኹም ከይበሃሉስ ዕድሚኦም ላወሰኹ እዮም ዝናገሩ። ልገርም ነገር። ፍሉጥ ደኣ ኮነ ይሱማ። እቲ ምሕራስ ልኻልእዎ ሓረስታይ ኢለ ክስካብ እታ ብሰላም ንሓርሰላ ግዜ ትመጽእ ገና ገና ክቃለሶም እዩ። ከመይ ኢሉ? ኣረ እዞም ካብ ትምህርቲ ለፈናቐልዎ ኣለዉ ተምሃራይሲ ተመሊሱ ልዛ ልመሃረላ ዓዲ ሰላማዊት ትግራይ ልምግባር ሃም ልቃለስሲ ሃመይ ኢሉ እዩ ምሕሳብ ለኣብዮም እዩ ዶ? የኾነ ሓፍቱ ላደፈሩሉ ሓው ላቐተሉስ ብነብሱ ባርነት ለይፈቱ ህዝብስ ሃመይ ኢሉ እዩ ስቕ ኢሉ ክእዘዘሎም ሓሲቦምዎ? ኣታ ሰማዕ የለ ኤዱጓ፣ ሰማዕ የለ። ኣታ ክንደይ ግዜ ውግዕና። ትግራዋይሲ ወይ ጽቡቕ ጌርካሉ እኒኤኻ ከመስግነካ፣ ወይ ለብብእምነቱ ላብ ቤተ እምነቱ ከይዱ ክጽሊ እዩ ርእሱ ለድንን እምበይ፣ ልጻልኣቱ ኢሉ ባርነት እዩሲ ርእሱ እየድንን እዩ። እሞ ሰማዕ የለ፣ ኩሉ ድፉን እዝኒ እዩ፣ ፊዞ ኩሉ። መን እሞ ይሰምዓካ? ስማዓይ ዶ፣ እሳቶም እኳ ለእኩይ ዕላምኦም፣ ካብ ንእሽተይ እስካብ ዓብዪ፣ ካብ ሊቅ ክስካብ ደቂቅ፣ ካብ ምሁር ክስካብ መሃይም ተሰብሲቦም፣ ለኣና ከጥፍኡ ሆ ኢሎም ተላዒሎምሲ፣ ንሕና ምእንቲ ህልውናና ካብ እግረ ተኽሊ ክስካብ በዓል ምርኩስ ጠጠው ኢልና ሽምጥና ገቲርና ሃም ንቃለሶምሲ፣ ለይርድኦም ድዩ ኮይኑ እዩ ዶ? እንታይ እዮም ናቦታቶም ለይዝክሩ? ወይ ናቦታቶም። ሕደጎ፣ እቶም ኣቦታቶም ልሞትዎም እሞ ሕደጎም። ወይ ጉድ እኮ እዩ። እቶም ኣቦታቶም ባዕሎም ብህይወት እኒኦ። ይሓመሙ የጸምኡ ብህይወት እኒኦ ኣሕዋተይ። ጨኒቑና እኒኦ እኮ እሱ እኮ እዩ። ኣታ ባዕልና ምሂርና፣ ባዕልና ጽላል ኮይንና፣ ባዕልና ወዲዩና። ዋ፣ ኣታ እንታይ እዩ ዝበልዎ እዩ እዚ? ዋ፣ ኣታ ካብ ጎቕ ኣልዒልና ወንበር ኮፍ ኣቢልና፣ ክዳን ከዲንና። ዋ። ወይ። ኣረ ፕሮፓጋንዳስ ወያነ መጺኣ ኣብልዐትኩም፣ ልእገለ ልበሃል ብሄር እያ ክትቐትል መጺኣ ኣላበሉሲ፣ ጥኑሳተን ህጻውንቲ ኣኪቦም ለስልፍዎም ለውስ ታይ እዩ ከ ክበሃል እዚ? ዋ። ኣነ እታ ወያነ ልብሉ ጓል ዶ ዳይኖሰር ካበይ እያ መጺኣ ኢሉ። ኣታ እታ ልፈልጣ ወያነ ከይትኾን። ኣታ እታ ክዳን ለኸደነቶም ወያነ ከይትኾን። ኣታ እታ ዩኒቨርሲቲ ሰሪሓ ለምሀረቶም ወያነ ከይትኾን። ኣታ ጉድ እኮ እዩ። ዋ። ብጣዕሚ። ሃሪሶም እዮም እኒኦ። ህርስላ ነቕነቕና ከይንህርስ። ዎ። ንሳቶም ይሃርሱ ዳሕና። ንሕና ንቐጽል ገዛ ዕዮ እኒኤና እዩ ተስፋ። ዋይ፣ ዋይ። ኣኽላብ ይነውሖ፣ ግመል ጉዕዞ ይቐጽል እዩ። ጉዕዞና ንቐጽል ስዑድና። ጽርህወይ፣ ኸይዳ፣ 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 ኸይዳ። ጽሪት ኸይዳ ኣላ፣ እዛ ደብዳቤ ሓዲጋ ኸይዳ። ውይ ጓለይ። ኣተዩ፣ ወይ ኣነ ጓለይ። ላበይ እያ ኸይዳ? እስኻ እኮ ኢኻ ከፊትካዮ ኸይዳ እኒኣ እዚ። ኣይተዓፅዩ ዶ መጀመሪኡ? ልምንታይ ድያ ኣነ ዓፅየያ? ላበይ ኢላ እያ ክትኸድ ሕዚ? እንታይ እያ ኢላ ፅሒፋቶም ሲወልድ? እንታይ እምብዒ? ኮፍ ማሉ፣ ኮፍ ማሉ እምብቦ። እንታይ ኢለ ሃም ልፅሕፍ ኣይፈልጢ፣ ግን ካብ ሱቕ ኢለ ልኸድ ይሐሽ ኢለ እየ እሞ፣ በይዛኻትኩም ብዘይ ፍቓድኩም ተሓቢአ ብምኻደይ ከይትቕየሙኒ። ሓደራኹም፣ እንታይ ኮነ ጉዲልና ኣላ ኢልኩም እውን ከይትሓስቡ። ኣነ ሳላኻትኩም ዝሰኣንክዎ ዝጎደለኒ ሃልዩ ይኾንኩ ኸይደ ዘለኹ። ኣዶ ጽርሃ እነይ፣ ኤደን ሓፍተይ፣ ናሁሰናይ፣ ጠስሚ፣ ብፍላይ ድማ ሙሴ ሓወይ፣ ብቻ ሕዚ ሕሽኒ እዩ። ዋላ መሊኡ ኣይሕወየለይ፣ ተነኣሰ ግን ነቶም ከምዚ ዝገበሩና ኣረሜኔታት ኣብ ካልእ ከማይ ዝበለት ቆልዓ ከይበፅሑ ገይረ ንኽሰባብሮምን ንኽሕምሽሾምን ዘኽእለኒ ዓቕሚ ግን ኣይስእን እዩ። ምኽንያቱ ትግራወይቲ እየ። እዚ ዓቕሚ ስለ ዝፈጠርኩምለይ የመስግን። ሰላም ኩኑ። ሰላም የጋንየና። ፅሪቲ። እዚኣ ኢላ ሓዲጋታ ኸይዳ። ላበይ እያ እዚ ኸይዳ ትኾን? ላበይ ክትኸድ እያ? ኣታ ከምኡ ደይ ትበል እዋ። ኸዚ እቲ ቀደም ምኾነ እዩ እምበይ፣ እቲ ኸዝስ መሬት ዓድና ነፃ እዩ እኒኦ። እቶም ንዓልና እዮም እኒኦ፣ ተኣኻኾንካ። ደሕና። ላበይ ኢላ እያ ክትኸድ እዩ እምበይ፣ ኩልና የበን ኣሽቴና ኢድና ልወፃና። ኩሉ ምርኣይ ለፅቡቕ ዳ ኾነ ብሓደ ወገኑ። ደሕና። እዋ ኣታ ውዶ ኢና ዓላ ኣሰራርሓ እኒኦ ኣስቆዱስ ኢልኩም ባ። እንታይ ናይ ደኻ ኩሉ ላዕሊ ተጋሩ ኢና ኢልና። ትምሃር ዳ ኾን ተኦ ኸይዳ። ዋ፣ ትምሃር ዳ ኾን። ዳሕና፣ ዳሕና ሙሴ እውን። ዋይ፣ እንዴት ትኹን ኣይታይ። ዳሕና፣ ዋ። ኣይ። እዚኣ ማል ታሪኽ ኣቕምጣ፣ ታሪክ እኮ እዩ። ዋ። ኣቕምጣ ማ ዝቆልዓ እዚ ብስምዒት። ሙሴ። ዳሕና፣ ሕማቕ ወረ ኣየስምዐና እምበይ ዳሕና። ኣሜን፣ ከምኡ እዩ ልበሃል። ለምለም የርግጻ፣ ጽኑዕ የርግጻ እዩ ልበሃል። ዋይ። ዋይ። እንታይ ኣታ? እዛ ቆልዓ እዚኣስ ጥዕና ገና ኣይጸገበትን እያ። ለይትፈልጦ ቦታ እያ። ላበይ ኢላ ኣታ ጭንቀት ኣብ ርእሲ ጭንቀት ዶ ይትጸውዕ እዋ። ኸስኻ ደኻ ካብ ውድብ ፈሊጥኻ? ስቕ ዶ ኢሊ? ኣታ ኣይሰምዑ ግዲ፣ እንታይ እዮም እዚኣቶማ? ሙሴ! ዋ፣ ካሊእ ናዕላ ኣሰራርሓ እኒኦ በቃ። ንሕና ካብ TDF ድዩም ፈቲናያ ብግሊ? ኣይ፣ ንሕና። ክትቃለስ እምበይ ትወርር ኢኹም ትኸይዳ። እንታይ ከምዚ ሓዘንከ? ዋ፣ ሊባ። ዝጽቡቕ ለይኹም።